guys want? Get you some. What do you want? Justice! When do you want it? Now! Somebody, let's go. I don't know what that means. It'll be a death sentence. Okay. Let's go. Dictator must go! Dictator must go! Dictator must go! Dictator must go! ዳዊት። Dictator must go! Dictator must go! Isaias must go! Isaias must go! Down, down, dictator! Down, down, dictator! Down, down, Isaias! Down, down, dictator! Down, down, dictator! Down, down, Isaias! Down, down, Isaias! Down, down, dictator! Down, down, dictator! Down, down, dictator! Down, down, dictator! Down, down, Isaias! Down, down, Isaias! Isaias must go! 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 Free Eritrea! Free Eritrea! Free Eritrea! Free Eritrea! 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 Belongs to Eritrea! Not Ethiopia! Not Ethiopia! Eritrea must be free! Eritrea must be free! Eritrea must be free! Eritrea must be free! Isaias must go! Isaias must go! Dictator must go! Dictator must go! The killer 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 must go! Isaias must go! Down, down, dictator! No more dictator! No more dictator! No more dictator! The killer must go! Killer must go! Isaias must go! Long live Eritrea! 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 Eritrea is sovereign! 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 Long live Eritrea! Long live Eritrea! We are Eritreans! We are Eritreans! We are Eritreans! We are Eritreans! Long live Eritrea! ኦኬ፣ ሰምዓኒ ኣለኻ? ሰላም ሰላም ጆን፣ ሰምዓኒ ኣለኻ? ሰማዕካ ኣለኹ። ግርም ግርም፣ ድምፅኻ ቁሩብ ዓው ኣብሎ። ንተወልደ ደውለሉ። ሕራይ። ወፂኻ ንተወልደ ደውለሉ። ኖ ኖ፣ ደሓን ብኻልእ ቴሌፎን ገይረ ክድውለሉ እየ፣ ኣይተጥፋዮ። ኦኬ፣ ሆይ። እወ። ሄሎ። ሰላማት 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 ኩልኹም ኤርትራውያን ኣብ ሙሉእ ዓለም ዘለኹም። እዚ ሎማዓንቲ ዝግበር ዘሎ ሰላማዊ ሰልፊ ኣብ ዋሽንግተን ዲሲ ኮይኑ፣ ነዚ ዝግበር ዘሎ ዘይግሉጽ ሰነዳት ዝገልጽ እዩ። ኣብኡ ተሳቲፎም ዘለዉ ኣባላትና ከነዘራርቦም ኢና። ኩልኻትኩም ሼር በልዎ። ኦኬ፣ ኣይመለሰለይን ኣሎ። ብሪነይ፣ ከመይ ኣሎ ኩነታት ስጋብ ሕጂ? ቶሜ፣ ዶክተር ጽጋብ ኣሎ ምሳይ፣ ከተዘራርቦ። ኦኬ፣ ዶክተር ጽጋብ ክድውለሉ እየ፣ ጽናሕ። ዶክተር ጽጋብ ኣሎ። ሕራይ ክድውለሉ እየ። ኤይ ዶክተር ጽጋብ ከመይ ኣለኻ? ከመይ ትኾኑ? ከመይ ኣሎ መደባት? እንኳዕ ደሓን መጻኹም። ድምፀይ ጽቡቕ ትሰምዖ ኣለኻ? ድምፀይ ጽቡቕ ትሰምዖ ኣለኻ? እወ ሰምዓካ ኣለኹ፣ ሰምዓካ ኣለኹ። ኦኬ። እወ። እንታይ ኢልካኒ? ሄሎ ሄሎ፣ ተቆሪፅካኒ ኣለኻ ተሜ። ኣይ ተመስገን። ከሲርና ኣሎና። ሕሳብ ክንገብር ኢና። ኣብዚ እዋን እዚ ድማ እቲ ሓደ ሰብ ዲክታተር ንኤሪትራ ሕጂ እውን ንዳግማይ መግዛእቲ ንኽሸጣ ምድላዋት ገይሩ ይህብ ኣሎ ማለት እዩ። መምፂና ድማ እዚ እዩ። ሃገርን ህዝብን ልዕሊ ኩሉ። ስለዚ ሓንቲ ተሪኢኹም ኣብቲ ኤምባሲ ኤርትራ እታ ደብዳቤ ክንህቦም ከለና ኣይተቐበልናን። ሰብኣይ እንታይ ኣንቢቡ ካብ ገጹ፣ ኣይ ካብ ዶክተር ኣብይ ፍቓድ ኣይረኸብኩን ኢልና። ምኽንያቱ ኢሳያስ ናይ ወፃኢ ጉዳይ ሚኒስተር ዶክተር ኣብይ ሂበ ኣለኹ ዝበሎ ማለት እዩ። ስለዚ ኢንስትራክሽን ካብ ቅበል ነይሮም። ስለዚ ንሕና ከም ኤርትራውያን ሓደራ ዘለና ፍልልያትና ኣወጊድና ድሕነት ሃገርን ድሕነት ህዝብን ንኺድ። 2 ዓመት 3 ዓመት ድሕሪ ሕጂ ኣይንረኽቦ ኢና። ትዝክሩ እንተኾይንኩም ናይ ባድመ ቦርደር፣ ናይ ሓኒሽ ቦርደር ክሕንፀፅ ከሎ ናይ 1904፣ 1904 ዝነበረ ባውንድሪ ብኡ ይወሰን ተባሂሉ። ሕጂ እውን ኢሳያስን ኣብይን ኣብ ጅዳ ንልዕሊ 99 ዓመት ዘገልግል ናይ ሓባር ውዕላት ይገብሩ ኣለዉ። ንዕኡ ክነፍርስ 30 ዓመት ክድልየና እዩ። ስለዚ ሕድሪ ህዝቢ፣ ሕድሪ ስውኣትና ከይፈረሰ ከሎ፣ ንሕና ከም ኤርትራውያን ከይጠፋእና ከለና ሓቢርና ንቃለስ፣ ፍልልያትና ነወግድ። ካብኡ ሓሊፉ ናይ ሎማዓንቲ በዚ ቁሪ ናህሪ ነይሩና፣ ዝሓል ኣዝሒልና ቁሩብ እምበረይ ብርቱዕ ሓዊ ነይሩ። ስለዚ thank you so much። ኦኬ፣ ሓንሳብ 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 ሓንሳብ። ኣብዛ ናይ ዮናስ ክምላእ ኣሎ። ብዕለት 16 ኣብ ዲሲን ከባቢኣን ዘለኹም ኣኼባ ኣለና። ኣኼባና ንምንታይ እዩ? ከመይ ጌርና ኢና ብዛዕባ ሉዓላውነትና ብሓባር ኮይና ንሰርሓሉ? እንታይ ዓይነት ሕጊ ኸ ክንገብር ኣለና? ብሓንሳብ ንሰርሓሉ መሰረት ክህልወና ኣለዎ። እሞ ሓደራ ንብለኩም ኩልኹም ኣብዚኣ ዘለኹም ዋሽንግተን ዲሲ፣ ቨርጂንያ ኤንድ ሜሪላንድ ዘለኹም ብፍላይ ንዕለት 16 ወርሒ፣ እዛ ወርሒ እዚኣ ማለት እዩ፣ ኣብ ክሊቭላንድ ፓርክ ላይብረሪ፣ ክሊቭላንድ ፓርክ ላይብረሪ ኣብ ፌስቡክን ክንጥቅዖ ኢና፣ ተኸታተሉ። ግን ናትኩም ህላወ ራዕድን ኢሳያስ እዩ። ናትና ህላወ ንራዕድን ኢሳያስ። ኢሳያስ ኣብ ምንታይ ዝነብር ዘሎ? ኣብ ናትና ስቕታ፣ ኣብ ናትና ምፍልላይ። ትፍልልይና ንዕኡ የጽግቦ ኣሎ። ኣጽጊብዎ ኸዓ ንዓድና ክሸጣ እውን ይደላደል ኣሎ። እሞ ሕጂ ናይ ብሓቂ ኣብ ሓጺር ግዜ ምስዚ ኩሉ ቁርን ማይን ከሎ ምምጻእኹም ነመስግነኩም። ብፍላይ ከኣ ካብ በዓል ፊላደልፊያ፣ ኒው ጀርሲ፣ ኒውዮርክ ከይተረፈ ዝመጻኹም፣ ኦሃዮ ዝመጻኹም ናይ ብሓቁም ኣይኖ። ሶ ኩላትኩም ብሓበራ ኣብዚኣ ኣብዛ ፓርክ ሻሂን ሕምባሻን ተዳልዩ ኣሎ። እዚ ምድኡ ምስ ኣበልና ማለት እዩ። ቁሩብ ግን ክንጭድር ኣለና። ክሰምዑ ኣለዎም እዚኦም። እዚኦም ምስ ኢትዮጵያ ኮይኖም ዝሰርሑ ዘለዉ እዮም። ኣንጻር ህዝቢ ኤርትራ ካብ 1952 ጀሚሮም ኣንጻርና ዝሰርሑ ሃገር እዮም። ንፈትዎም ኢና፣ የንብሩልና ኣለዉ፣ ግን ንሃገርና ግን ክትንክፉልና የብሎምን። ኦኬ፣ ኣሕሊፍና ግን ክንህብ ኣይንደልን ኢና፣ ዋላ ክንከይድ ናብ ዓድና። ኦኬ፣ ጽሑፍ ክንህብ ኢና ሕጂ። ነቲ ርኢኹሞ ኹም ናይ ከምዚ ዶክተር ዮናስ ዝበሎ ኣይተቐበሎን ናይ ኢሳያስ ሰራሕተኛ። ንሕና ግን ዘገድሰና እንታይ እዩ? ህዝቢ ኤርትራ እዩ። ህዝቢ ኤርትራና ክሰምዓና ኣለዎ። ህዝቢ ኤርትራ ኣብ ፍልልይ ከኣ እዩ ዝነብር ዘሎ ኢሳያስ። እሞ ኣብዚኣ እንታይ ክብል ዝደሊ? ቁሩብ ኣውራጃ ይኹን፣ ውድብ ይኹን፣ ማሕበር ይኹን ገዲፍና ሃገር ምድሓን እዩ። እዚ ሕጂ ንመሰልና ኣይኮናን እኮ። ንመሰልና ዘይኮነሲ ንሃገር። ኦኬ፣ 30 ዓመት ክንደይ ኣሕዋትና፣ ክንደይ ኣቦታትና፣ ክንደይ ኣኮታትና፣ ክንደይ ኣሞታትና እየን ሓሊፈን ኣብዚ ሰንኪሎም። እሞ ሓውና ወዲ ብርሃነ ኣብርሀ ካብቶም ተባዓት ተጋደልቲ፣ ንኢሳያስ ካብ ቀደም ጀሚሩ ይቃወሞ እዩ፣ ግን ብግልፂ ሕጂ ዝሓለፈ ሽዱሽተ ሸውዓተ ወርሒ ክዛረበልና እዩ። ኤፍሬም ሽሙ። ኣብዚኣ ድማ ንሓንቲ ነገር ክውስኽ ዝደሊ፣ ኩልና ኣብዚ መፂና ዘለና ብዛዕባ ዓድና፣ ብዛዕባ ኤርትራ እዩ። ኩሉ ሰብ ከምኡ ዋጋ ከፍል ኣሎ። ክንርስዖም ዘይብልና ካብ ቀደም ክሳብ ሕጂ ክንሓተሎም ዘለና በዓል ቢትወደድ ናይቲ 15 ንኩላቶም ክንሓተሎም ኣለና። ኩሉ ሰብ ኣብኡ ዘሎ ተኣሲሩን ይሳቐን እዩ ዘሎ። ንኩሉ ህዝቢ ኤርትራ ክንሓትት ኣለና። ከምዚኣ ጌርኩም እንታይ ጌርኩም ገለ ዝበሃል ኣሎ። ሓደ ንበይንኻ ተኩስካ እውን ወላ ሓንቲ ትገብር ኢኻ። ኩልኻ ብሓባር ኮይንካ ክትኩስ ከለኻ ኢኻ ነቲ ኲናት ትስዕሮ። ሕጂ ድማ ንሕና ኩላትና በብውልቅና በብንእሽተይ ንገብራ ነገር ኣድማዕነት ኣለዋ። ኩለና መንእሰያት፣ ብፍላይ ድማ መንእሰያት፣ ኣብዚ ነገር እዚ ተቢዕና ክንሰርሕ ክንኣቱ፣ ኣብዚ ነገር እዚ ድምፅና ክንህብ፣ ከምዚኣ ጌርካ እሞ እንታይ ጌርካ ዝበሃል ነገር ክንገድፎ፣ ናይ ሓባራዊ ነገር ምዃኑ እቲ ዓወት ክንፈልጥ፣ እቲ ቃልሲ ድማ ወላ ናጽነት መጺኡ፣ ወላ ኤርትራ ተወዲኣ፣ እቲ ዶባትና ኩሉ ዲማርኬት ኮይኑ ከም ዘይውዳእ፣ ክሳዕ እታ ናይ መወዳእታ ፐርፌክት ትበሃል ሊበርቲ ንበጽሕ፣ ኩሉ ሳዕ እቲ ቃልሲ ክንቅጽሎ ምዃንና፣ ዝመጸ ተመጸ እውን ጠጠው ከም ናይ ንብል፣ በዚ ኣጋጣሚ እዚ ንኩልኹም ድማ ኣመስግነኩም። Thank you። Good job, good job, good job, good job። ካልኦት፣ ካልኦት፣ ንዕን እስኪ። ፓስተር ጎይቶም ጥራይ ትውዳእ የለ ንኩሉ። ፓስተር ጎይቶም ኣበይ ኣሎ? ፓስተር ጎይቶም። ደሓር በሎ ንፈልጥ። ሓንሳብ ይወዱ እዚኣቶም እንዳሃረ። ሰላም ኣምላኽ ንኹላትኩም ይኹን። ከምዚ ዝኣመሰለ ግዜ ዝሃበና ንኣምላኽ ስሙ ብሩኽ ይኹን። ዘለናዮ ኩነታት ኩላትና ንርድኦ ኣለና። ስለዚ ነዚ ገጢሙና ዘሎ ሽግር ከኣ ብሕብረት ተዘይኮይኑ ብተናጸል ክንገጥሞ ስለ ዘይንኽእል፣ ካብ ሕጂ ንደሓር ዘሎ ግዜና ኣብ ሕብረት ንእመን። ሕብረት እዩ ሽግርና ዘውግዶ። ሕብረት እዩ ናብ ናጽነት፣ ናብቲ ንደልዮ ነገር ከምጽኣና ዝኽእል። ስለዚ መውቃዕቲ ናይታ ሃገር ኣዝዩ ዓብዪ እዩ። ስለዚ ነዚ መውቃዕቲ እዚ ከኣ ብሸለልታ ዝረአ እውን ኣይኮነን። ኣብ ኤርምያስ እንታይ ተጻሒፉ ኣሎ? ሰላም ሰላም እናበሉ እቲ መውቃዕቲ ህዝበይ ብሸለልታ ይፍውስዎ ኣለዉ ይብል። ስለዚ እቲ ናይ ሃገርና መውቃዕቲ ኣዝዩ ዓብዪ እዩ፣ ብሸለልታ ዝተሓዝ ከኣ ኣይኮነን። ስለዚ ከም ናተይ ሓሳብ፣ ሕብረት ምርጫ ዘይኮነ ንዓና ንኤርትራውያን ግዴታ እዩ። ክንሓብር ምርጫ ኣይኮነን፣ ኣብ ምርጫ ኣይነእትዎን ኢና፣ ግዴታና እዩ። ስለዚ ብሕብረት ክንቃለስ፣ ብሕብረት ከኣ ነታ ሃገር እንደገና ዳግማይ ክንብጀዋ፣ ነዚ እየ ዝጽውዕ። እንታይ እዩ፣ ኤርትራ ህያብ ስውኣትና እያ ኣሕዋት። ንሕና ስውኣት ማንም ኣይሃበናን፣ ስውኣት እዮም ሂቦምና ቀዳማይ። ኣብዚኣ መጽየ ዘለኹ ኣነ እቲ ዝተኸፍለ ዋጋ እዩ፣ ካልእ ኣይኮነን። እዚ ክሕደት እዩ፣ ንዕኦም ምኽሓድ እዩ። ድሕሪ ሕጂ እንታይ ዓይነት ናጽነት ኢና ንደሊ? ንዕኦም ክሒድና እንኣምኖ ናጽነት እንታይ ዓይነት ናጽነት እዩ? ስለዚ በቶም ትማሊ ዝኸፈልናዮም ኣሕዋትና ብኡ እዩ ተመጺእና ዘሎ። ስለዚ ኣነ ኣብዚኣ ዘለኹ ሎም መዓልቲ ንኻልእ ኢለ ኣይኮንኩን፣ እቶም ስውኣት ግን ንዓይ ኣዝዮም የገድሱኒ። እቲ ትማሊ ዝተሰውእሉ ዓላማ፣ እቲ ትማሊ ዝሞትሉ ዓላማ ንኻልእ ኣይኮነን። ናጻ ዝኾነት ኤርትራ ክርእዩ፣ ዲሞክራስያዊት ዝኾነት ኤርትራ ክርእዩ፣ ፍትሒ ዝነገሳ ሃገር ክርእዩ እዮም። ስለዚ እዚ ከኣኒ፣ እንድሕር ኣስተውዒልናዮ ኣብ ኣፈጣጥራና እግዚኣብሄር ነብሲ ዘለዎ ገይሩ እዩ ፈጢርና። ኣብቲ ነብስና ከኣ ምርጫ ዝበሃል ኣሎ። ምርጫና ማንም ክጉዕጽጾ ኣይደልን እዩ። እሱ ባዕሉ እውን ኣይጉዕጽጾን እዩ። ተደሊኻ ካብዚ ብላዕ፣ ተደሊኻ ኣይትብላዕ ኢልዎ። ስለዚ እግዚኣብሄር እኳ ኣብቲ ፍቓድና ኣይጉዕጽጸናን እዩ፣ ይትረፍ ሰብ። ስለዚ ክንጉዕጸጽ የብልናን። ድሕሪ ሕጂ ንፍትሒ፣ ንሰላም፣ ንሓድነት ክንሰርሕ ይግብኣና እዩ። እግዚኣብሔር ይባርኩም። ስለ ዝሃብኩምኒ ግዜ ክዛረብ ኢለ ኣይሓሰብኩን፣ ግን ንእሽተይ ጸሎት ክጽሊ ይደሊ እየ ከም ቀሺ ኸኣ። ኩላትና ንጸሊ በሉ እስኪ ኣብ ቅድሚ እግዚኣብሔር ንጸሊ ኩላትና። ነዚ ነገር እዚ እግዚኣብሔር ከኣ ፍትሒ ክገብር። ቅዱስ እግዚኣብሔር ኣምላኽና ብጎይታና ብመድሓኒና የሱስ ነመስግነካ። ኣሜን። እዛ መዓልቲ እዚኣ ኸኣ ዝሃብካና ንስኻ ኢኻ። ኣሜን። ጥርዓና ትርእዮ ኣለኻ። ሓለፋ ኩሉ ኣብ ልዕሊ ኩለን መንግስታት እትመልኽ መንግስቲ ዘላትካ ንስኻ ኢኻ። ኣሜን። እዚ ነገር እዚ ናብ ደሓን ክትልውጦ ትኽእል ንስኻ ኢኻ። ኣሜን። ብስም የሱስ ክርስቶስ ንጽሊ ኣለና። ንሃገርና ንኤርትራ ንስኻ ብምሕረት ዓይኒ ክትጥምታ እልምነካ ኣለኹ። ኣሜን። በትሪ ገፋዕቲ፣ ስላዕ ገፋዕቲ ክስበር ንጽሊ ኣሎና። ኣሜን። ንስኻ ሰብ ክሕይለካ ኣይትሕደጎ። እዛ መዓልቲ እዚኣ ንልምነካ ኣለና፣ ዎ እግዚኣብሔር ጎይታ ሰራዊት። ብኽያት ናይዚ ህዝቢ ርአ፣ ምብትታንና ርአ፣ ኣውያትና ርአ፣ ድኻምና ርአ፣ ስደትና ርአ፣ ፍርሓትና ርአ። ተበቲንና ኢና ካብ ሃገር ንላዕሊ። ዎ እግዚኣብሔር ኣምላኽ፣ ካብ ማንም ሰብ ንላዕሊ ተበቲንና ኢና። ጓሳ የብልናን፣ መራሒ የብልናን። ዎ እግዚኣብሔር፣ ንስኻ ኢኻ ተስፋና። ተስፋ ኤርትራ ንስኻ ኢኻ። ካብ ላዕሊ፣ ካብ ላዕሊ ጠመት፣ ካብ ላዕሊ ቁሊሕ ክትብል ከኣ እጽሊ ኣለኹ። ኣሜን። ረኣየና፣ ዎ እግዚኣብሔር፣ ብድንጋጽ ረኣየና፣ ብምሕረት ረኣያ ነዛ ሃገር እዚኣ። ኣሜን። ልዕሊ ኩሉ ንስኻ ኢኻ፣ ፍትሒ ትገብር ንስኻ ኢኻ፣ ሰላም እተምጽእ ንስኻ ኢኻ። ዎ እግዚኣብሔር፣ እቲ ናህና ድሌት ግን ኣብ ቅድሜኻ ሎም መዓልቲ ነቕርቦ ኣለና። ኣሜን። ንስኻ ኸኣ፣ ዎ እግዚኣብሔር፣ ብምሕረት ነዛ ሃገር እዚኣ ክትጥምታ እልምን ኣለኹ። ኣሜን። ስለ ኤርትራ ኣዚኻ ተመስገን። ኣሜን። ደሓን ናይዛ ሃገር እዚኣ ስለ ዝኸውን ኣመስግነካ። ኣሜን። ነዛ ሃገር እዚኣ ተስፋ ስለ ዘለዋ የመስግነካ። ኣሜን። ዳግማይ ምትእኽኻብ ስለ ዝኸውን ኣመስግነካ። ኣሜን። ወኣምላኽ ብሉጻት መራሕቲ ካብዛ ምድሪ እዚኣ ስለ ዝትስኡ የመስግነካ። ኣሜን። ጽባሕ ንጎ ንህዝቦም ንሃገሮም ደው ዝብሉ ብሉጻት መራሕቲ ስለ ዝወጽዋ ኣመስግነካ። ኣሜን። ጎይታ ተመስገን ስለ ዝነበረና ግዜ ኩሉ ክብሪ ንዓኻ ይኹን። ኣሜን። ብኢየሱስ ስም ኣሜን። ኣሜን። የመስግነኩም። ኣሜን። ኦራይት፣ እሞ ተቐኒልና ሕጂ እንታይ ንገብር ኢና? ኣብቲኣ ሻይን ቡንን ክመፀና እዩ። ሕምባሻን ኣብታ ፓርክ ከይድና ክንመርሓኩም ኢና። ተቐኒልና። ቀኒልና፣ ቀኒልና። Good job, guys. እዚ ከዓ ንኩልኹም ሓበሬታ ክንህብ፣ እዛ ግሩፕ እዚኣ ካብ ትቃወም ሰለስተ ሰሙና ኣብ 10 መዓልቲ ዝተሓስበ ኢኻ። ምስ ሎማዓንቲ እንታይ እዩ? ፈንቅል። ኦኬ። ሃገርና ጭራ ናጽነት ዝረኣየትላ መዓልቲ እያ እሞ የቐንየልና ኩላትና። Good job, guys. እዋ፣ እሞ ሕጂ ክበካ ቴሌፎን ገና ኣይተወካን ወዲ። እንታይ እኮ ሪኩዌስት ገርበሉ። ኣይመፀን ኣሎ ሪኩዌስት። እዋ፣ እስኪ ጽናሕ። ግን ኣብዚ መ እዋ፣ ኣብ ኣሎ። እንተ ሸር ጌርካዮ፣ ንሕና እውን ክነባፅሕ ኢና። ኣይመፀን ኣሎ። ኣይመፀን። ያ፣ ኣይመፀን። የለን፣ ኣብዚ ሪኢኻ ኣላ፣ ኣብዚ ቀይሕ ሪኩዌስት መፅእ። ኢንቫይት ክትገብሮ ትኽእል ኢኻ፣ ተሜ? ኣብዚ ይርኢ ኣለኹ፣ ኣብዚ። ይርኢ ኣለኹ። ይርእየካ የለን ኣብቲ እሞ ገለ ካመንት ጽሓፍ እሞ።